عزو سلامتنا تقبلوا فنوانا تكاتترو خبرات تعزبتنا እንኳን መበሽሕና 447 ኢድ አልአድሓ ብሰላም ኣብጽሓኩም ንመላእት ተኸተልቲ እምነት እስልምና ሩሑስ በዓል ላበልኩ ንሎም ረቡዕ 27 ግንቦት 2026 ተዳለወ ሓድሽ ዜናታት ሒዘልኩም ቀሪቡ ኣለኹ መክታልኩም ብኽብሪ ዕድም ፈለማ ቀንነጥፍታቱ ኣብ ትግራይ ምስ ካልኦት ክልላት ኣብ ተመሳሳሊ እዋን መረፃ ኣይካየድን ይኽብል ቦርድ መረፃ ኢትዮጵያ ኣፍሊጡ ፕሬዝደንት ኬንያ ነበር ዝመርሖ ጉጅለ ተዓዛቢ መረፃ አዲስ አበባ ኣትዩ ግብፂ ካብ ቀይሕ ባህሪ ወፃኢ ሃገራት ኣብቲ ዞባ ምትእትታው ትነጽግ እስራኤል ኣብ ሊባኖስ ጽዑቕ መጥቃዕቲ ትፍጽም ምምሕዳር ትራምፕ ምስ ኢራን ዝኽተሎ ዘሎ ናይ ድርድር ሜላታት ወታደራውን ቁጠባውን ፕሬዝደንት ራማፎሳ ካብ ስልጣኑ ንኽእለ ዝጀመረ መስርሕ ብቤት ፍርዲ ክምጉት ጀሚሩ እዝን ካልእን በዝርዝር ሒዘልኩም ከቐርበ ክትከታተሉኒ ብኽብሪ ዕድም ኣብ መላእ ኢትዮጵያ ሶኒ 24 ግንቦት 2018 ብኣቆጻጽራ ግእዝ ኣብ ዝግበር ሃገራዊ መረፃ ኣብ ትግራይ ምስ ካልኦት ክልላት ብሓደ መረፃ ከም ዘይካየድ ቦርድ መረፃ ኢትዮጵያ ኣፍሊጡ ኣብ ኣምሓራ ካብ ዝርከቡ 138 ክልላት መረፃ ድማ ኣብቶም 8 ከም ዘይካየድ እቲ ቦርዲ ገሊጹ እቲ ቦርዲ ብሰሉስ 18 ግንቦት 2018 ብኣቆጻጽራ ግእዝ ስራሕ ቅድሚ መረፃ ድምፂ ዝወሃበሉ መዓልቲ ኣመልኪቱ ኣብ ዝሃቦ ጋዜጣዊ መግለጺ ኣብ ክልል ትግራይ ኣምሓራ ብጠቕላላ ኣብ 46 ክልላት ጣብያታት መረፃ ከም ዘይካየድ ብወግዒ ገሊጹ ኣብ ቦምበር ዋና ኣካቢት እቲ ቦርድ ሜላት ወርቂ ሃይሉ ኣብ ክልል ትግራይ 38 ነቁጣታት መረፃ ኣብ ክልል ኣምሓራ ድማ ኣብ 8 ጣብያታት መረፃ ኣይካየድን ትብል ገሊጻ ደቡብን ምዕራብን ጎንደር ኣምባሳልን ኣብ ደጋ ዳሞን ዝርከቡ ጣብያታት ድምፂ መረፃ ዘይወሃበሎም ከባቢታት ተኽልል ከም ዝኾነ ሓቢራ ወይዘሮ ሜላት ወርቅ እቶም ወሃብ ድምፂ ዘይካደሎም 8 ክልላት መረፃ ኣብ መጻኢ ከም ዝመርጹ እኳ እንተተዛረበት መዓዝ ዝብል ግን ኣይነጽረትን 6 ውድባት ፖለቲካ ካብ ሻዕባይ ሃገራዊ መረፃ ካብ ውድድር ወፃኢ ከም ዝኾኑን 42 ውድባት ድማ መረፅ ንምርካብ ከም ዝወዳደሩ ተዛሪባ ካብቶም ኣብ ዝመረፃ ዘይወዳደሩ 3 ውድባት ኣብ ትግራይ ዝንቀሳቐሱ ውድባት ፖለቲካ ዲሞክራሲያዊ ስምረት ትግራይ ቃንጫ ሓቂ ትንሳኤ ሰብዓ አንድርታን ከም ዝኾኑ እውን ገሊጻ ፌደራሊስት ፓርቲ ሲዳማ ምንቅስቓስ ናጽነት ህዝብታት ጋምቤላን ጋህነንን ኣይወዳደሩን እዮም ልዕሊ 10,400 ሕፁያት ከም ዝተመዝገቡ ዝሓበረት ኣካቢ እቲ ቦርድ ሜላት ወርቅ ካብ 9 ውድባት ብመሰረት ዝተቐመጠሎም ግዜ ገደብ ንምዝጋብ ዘድሊ ረቑሓይታት ብዘይምሎም 80 ሕፁያት ተነፂጎም ኢላ ይኹን እምበር ናይ ኢትዮጵያ ሶሻል ዲሞክራቲክ 309 ሕፁያን ካብ መረፃ ወፃኢ ኮይኖም ይብል ኣሎ ዝተነፅጉ ሕፁያት ብኸመይ 80 ጥራይ ኮይኖም ዝብል ሕቶ ቀሪብላ እቶም 80 ሕፁያት ዝተነፅጉ ዘይማልኡ ረቑሓይታት ንኸማልኡ ብመሰረት ዝተዋህቦም ግዜ ብዘይምልኦም ከም ዝኾነ ኣረዲያ ናይ ኢትዮጵያ ሶሻል ዲሞክራቲክ ሕፁያት ግን ተመዝግቦም ወረቐት ምስክር ረኺቡ ብውሳነ ቤት ፍርዲ ካብቲ ውድድር ወፃኢ ኮይኖም እዚ ሰፊሕ ኣፈላላይ ኣለዎ 80ታትን 309 ሕፁያት ካብ ውድድር ወፃኢ ዝኾኑሉ ምኽንያት ከም ዘይተረኽበ ገሊጻ ካብ ናይ ውሽጣዊ ተዓዘብቲ ብተወሳኺ ሕብረት ኣፍሪቃን መንግስታት ልምዓት ኣፍሪቃን ኢጋድን ነቲ መረፃ ከም ዝዕዘቦ ተዛሪባ ቦርድ መረፃ ተወሳኺ ባጀት ከም ዝተሓተተ ተገሊጹ ነይሩ ዝሓተቱ ተወሳኺ ባጀት ከም ዝተፈቐደሉ እቲ ኣካቢት ኣፍሊጣ እቲ ቦርድ ኣብ ምዝገባ መረፅሲ ፀገም ኣብ ዝተረኣየሎም ክልላት መረፃ እቲ ምዝገባ ክስረዝ ከም ዝገበረት እውን ገሊጻ ምዝገባ እናተኻየደ ከሎ ብዝመፁ ጥቆማታት መሰረት እቲ ቦርድ ናይ ባዕሉ ክትትል ክገብር ፀኒሑ ኢላ እቲ ቦርድ ፀገም ኣሎም ዝተባህሉ ዝበሃሉ ክልላት መረፃ ብተንቀሳቐሲ ምስልን ወረቐትን ዝተደገፈ መረዳእታ መሰረት ብምግባር ነቲ ምዝገባ ከም ዝሰረዞ ኣፍሊጣ ኣብ ክልል ኣምሓራ ኣብ ጣብያ መረፃ ግጃምቤት ኣብ ክልል ሶማልያ ጣብያ መረፃ ሰገን ኣብ ኦሮሚያን ቤንሻንጉል ሓደ ጣብያታት መረፃ ምዝገባ ካብ ተሰረዞም ከባቢታት ከም ዝኾኑ ተዛሪባ ኣብ ዝቕፅሉ ሶኖ ኣብ ዝካየድ ሃገራዊ መረፃ መረፅን ንኣብያተ ቤት ምኽርን ክልል ቤት ምኽርን ተወከልቲ ህዝብን ወከልቶም ክመርፁ እዮም ብተወሳኺ ሕብረት ኤሮጳ ንናይ ሎሚ ዓመት ምርጫ ኢትዮጵያ ኣይክዕዘብን ኢሉ ዕለት 24 ግንቦት 2018 ንዝካየድ መበል 7ይ ሃገራዊ ምርጫ ልኡኻት ሃገራዊ ተዓዘብቲ በሰሙን እዚ ናብ ኣዲስ ኣበባ ምእታው ክጅምር ምዃኑ ምርጫ 2018 ኢትዮጵያ ኢንሳይደር ዓቢሩ ልኡኻት ተዓዘብቲ ሕብረት ኣፍሪቃ ትማልሎም ናብ ኣዲስ ኣበባ ከም ዝኣተው ዘረጋግፀ ክኸውን ከሎ ብወገን በይነ መንግስታት ሕብረት ኣፍሪቃት ኢጋድ ካብ 6 ሃገራት ዝተዋፅኡ 24 ተዓዘብቲ ብ21 ግንቦት ናብ ኢትዮጵያ ከም ዝልእኽ ኣፍሊጡሎ ሕብረት ኤሮጳ ወግዓዊ ልኡኻት ተዓዘብቲ ከም ዘይሰድድ ብጽሑፍ ዘረጋግፀ እኳ እንትኾነ ሓፈሻዊ ሃዋህው እቲ ምርጫ ዝከታተሉ ውስናት ቁፅር ዘለዎም ሰብ ሞያ ፖለቲካ ከም ዝልእኽ ናይቲ ምርጫ 2018 ኢትዮጵያ ኢንሳይደር ምንጭታት ጠቂሶም ኣለው ኣብቲ ናይ 1997 ታሪኻዊ ምርጫ 319 ኣህጉራውያን ተዓዘብቲ ብምስታፍ እቲ ዝለዓለ ቁፅሪ ኣህጉራውያን ተዓዘብቲ ዘመዝገበ ዝነበረ ክኾን ከሎ
ኣብዚ ናይ ሎሚ ዓመት መበል 7 ሃገራዊ ምርጫ ግን ክሳብ ሕጂ ካብ ሕብረት ኣፍሪቃን ኢጋድን ወፃኢ ካልእ ወጋዓዊ ኣህጉራውያን ተዓዘብቲ ምህላዎም ኣይተረጋገፀን ዘሎ። እዚ ከምዚ ኢሉ ከሎ መጻኢ ሰሙን ዝካየድ ሃገራዊ መረፃ ኢትዮጵያ ዝዕዘቡ ጉጅለ ሕብረት ኣፍሪቃ ኣዲስ ኣበባ ከም ዝኣተወ እቲ ሕብረት ኣፍሊጡ። እዚ ፕሬዝደንት ኬንያ ነበር ኡሁሩ ኬንያታ ዝምራሕ ጉጅለ ካብ 37 ሃገራት ተዋፅኡ 73 ኣባላት ዝሓዘ ኣምባሳደራት ሰሙያ መረፃ ተሓለቕቲ ሰብኣዊ መሰላትን ካልኦት ዝሓዘ ምዃኑ ኣብ መግለፂ ጠቂሱ። ሕብረት ኣፍሪቃ ብሰሉስ ኣብ ዘውፅኦ መግለፂ መስርሕ መሃብ ድምፅን ቆፀራ ክዕዘቡ ምዃኖም ጠቂሱ። እቲ ጉጅለ ተዓዘብቲ ኣፈናዊ ፀብፃብ ብ26 ጉንበት 2018 ብኣቆፃፅራ ግዕዝ ኣብ ኣዲስ ኣበባ ወግዓዊ ከም ዝገብር ክገልፅ ከሎ ናይ መወዳእታ ፀብፃብ ድማ እቲ መረፃ ምስ ተኻየደ ኣብ ውሽጢ 2 ወርሒ ከቕርብ እዩ። ሲቪክ ማሕበር ኢትዮጵያ እዚ ንሻብዓይ ግዜ ዝካየድ ዘሎ መረፃ ንምዕዛብ ልዕሊ 500 ተዓዘብቲ ከም ዘዋፈረ ይግለጽ። ዩኒቨርሲቲ ካይሮ ኣብ ኣስመራ ከተማ ጨንፈር ክኸፍት ምዃኑ ምንጭ ዜና ካይሮ ሓቢሮም። እዚ ዜና እዚ ዝተገልጸ ሚኒስትር ጉዳያት ወፃኢ ግብፂ ባድር ዓብደላቲ ቅድሚ ሰሙን ናብ ኣስመራ ተጓዒዞም ምስ ሰበስልጣን ኤርትራ ካብ ዝተመያየጡ ድሒሩ እዩ። ምንጭ ዜና ካይሮ ከም ዝሓበርዎ ዩኒቨርሲቲ ካይሮ ኣብ ኣስመራ ጨንፈር ምኽፋቱ እቶም ናይ ግብፂ መጽናዕቲ ትካላት ኣብ ሃገራት ኣፍሪቃ ዘለዎም ምንቅስቓስ ዘዕቢ ምዃኑ ተገሊጹ። ሚኒስትር ላዕለዋይ ትምህርቲ ስነ ፍልጠትን ግብፂ ዓብዱላዚክ ኮንሳዋ ከም ዝበልዎ ትካላት ትምህርቲ ተሃገር ኣብ ሃገራት ቀርኒ ኣፍሪቃ ዘለዎም ምንቅስቓስ ምጅማርን ፖሊሲ ግብፂ ንምስራጽ ዝሕግዝ ምዃኑ ገሊጹ። ካብ ቀረባ እዋን ኣትሒዙ ኣብ ቀርኒ ኣፍሪቃ እናተረኣየ ዝመፀ ለውጢ ሰልፊ ሓይሊ ስዒቡ ግብፂ ምስ ኤርትራ ዘለዋ ዝምድና እናደለለ መፅያ። ምክትል ኣዛዚ ማእከላይ እዚ ሓይልታት ምክልኻል ፌደራል ኢትዮጵያ ብርጋዴር ጀነራል ኣስናቀው ኣይተነው ምስ ሰራዊቱ ብዕጡቃት ፋኖ ብዝተፈፀመ መጥቃዕቲ ከም ተቐትለ ተገሊጹ። ዝተፈላለዩ ውሽጣውን ዓለም ለኻዊ ምንጭታት ዜና ከም ዝሕብርዎ እቲ ላዕለዋይ ሓላፊ ሓይልታት ምክልኻል ፌደራል ብዕጡቃት ብሄራዊ ምንቅስቓስ ኣምሓራ ፋኖ ኣብ ኦሮምያ ብሃንደበታዊ ድብያ ከም ተቐትለ ተገሊጹ። ብርጋዴር ጀነራል ኣስናቀው ኣይተነው ዝመርሖ ዝነበረ ሰራዊት ካብ ነቀምተ ናብ ጊዳ ኣያና እናተጓዓዙ እንከለዉ መጥቃዕቲ ከም ተፈጸሞም ተሓቢሩ። ብዘይካ እቲ ጀነራል ኣብቲ እዋን ዝተወልዐ ከቢድ ተኽሲ ሓያላት ኣባላት ሰራዊትን ላዕለዎት መኮንናት ከም ዝሞቱ ተገሊጹ። ክሳብ ሎሚ ካብ ፌደራላዊ መንግስቲ ኢትዮጵያ ይኹን ካብ ላዕለዎት ኣመራርሓ ሓይልታት ምክልኻል ኢትዮጵያ ኣብዚ ጉዳይ ወግዓዊ መግለፂ ይኹን መረጋገፂ እኳ እንተዘየለ እዚ ኣብ ዝተፈላለዩ ገጻት ማሕበራዊ መራኸቢታት ዝርጋሕ ዘሎ ሓበሬታ ግን ንውሽጣውን ጸጥታን ወታደራዊ ንጥፈታት እታ ሃገር ብዝምልከት ሰፊሕ መዛተይ ኣርእስቲ ኮይኑ ኣሎ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ኣብ ልዕሊ ህዝቡላ ዝወሰዶ ወታደራዊ ስጉምቲ ከሕይሉ እዩ ድሕሪ ምባሉ ኣብ መላእ ደቡባውን ምብራቃውን ሊባኖስ ብዝተፈጸመ ጽዑቕ መጥቃዕቲ 10 ሰባት ተቐቲሎም ብሰንኪ እዚ መጥቃዕቲ ብውሕዱ 31 ሰባት ከም ዝሞቱ ሚኒስትሪ ጥዕና ሊባኖስ ሓቢሩ። ሰራዊት እስራኤል ኣብ መፋርቕ መያዝያ ብመንጎኘት ኣሜሪካን ተኽስዶ ምባል ካብ ዝጅመር እንዳሓር ዝተፈጸመ ዝሓየለ ደብዳብ ንልዕሊ 100 ትሕተ ቅርጽን ቦታታት ተዋጋእቲ ህዝቡላህን ከም ዝሃረመ ገሊጹ። ነታንያሁ ኣብ ሰሙን ህዝቡላህ ዕላማ ኣብ ምግባር ዝያዳ መጥቃዕቲ ክፍጸም መምርሒ ከም ዝሃበት ተገሊጹ። ሎሚ ረቡዕ ኣብ ሰሜናዊ እስራኤል ካብ ሊባኖስ ናብ እስራኤል ፕሮጀክት ላይት ከም ዝተወንጨፈ ሰራዊት እስራኤል ኣብ ዘውፅኦ መግለፂ ሓቢሩ። ወሲኹ ድማ እቲ ፕሮጀክት ላይት ኣብ ክፉት ቦታ ከም ዝወደቐን ዝኾነ መጉዳእቲ ከም ዘይበፅሐን ገሊጹ። ነታንያሁ ብሰሉስ ኣብ ዘካየዶ ኣኼባ ካቢነ ሚኒስትራት ጸጥታ ኣብ ዝሃቦ መግለፂ እስራኤል ኣብ ልዕሊ ሊባኖስ እትወስዶ ዘላ ስርሒት ተዕምቆላ ኢሉ ሰራዊት ምክልኻል ሃገር ብኣጋር ዓበይቲ ሓይልታት ሒዙ ይንቀሳቐስ ኣብ ላዕሊ መሬት ይሕዝ ኣሎ ብምባል ኣብ ሰሜናዊ እስራኤል ንዝርከቡ ማሕበረሰብ ካብ መጥቃዕቲ ህዝቡላህ ንምክልኻል ነቲ ዞባ ጸጥታ የደልድለሉ ኣለዉ ኢሉ። ግብፂ ካብ ቀይሕ ባህሪ ወፃኢ ዝኾኑ ሃገራት ኣብ ቀይሕ ባህርን ወሽመጥ ዓደንን ዝምልከት ጸጥታውን ፖለቲካውን ምስስታፍ ምትእትታውን ተቐባልነት ከም ዘይብሉ ትገልጽ። ነዚ መርገፂ ሚኒስትር ጉዳያት ወፃኢ ግብፂ ባድር ዓብደላቲ ኣብ ካይሮ ምስ ቀዳማይ ሚኒስትር የመንን ሚኒስትር ጉዳያት ወፃኢን ሻያ ኣልዚዳንን ኣብ ዘካየዶ ዘተ ከም ኣካል ናይቲ ታሽዓይ ዙርያ ስትራቴጂካዊ ዘተ ግብፅን የመንን ገሊጹ። ሚኒስትር ጉዳያት ወፃኢ ግብፂ ኣብ ዘውፅኦ መግለፂ ግብፂ ንሓድነት ግዝኣታውን ውህደት የመን ንሃገራዊ ኣፍልጦት ዘለዎ መንግስትን መንግስታውያን ትካላትን የመን ከም እትድግፍ ደጊሙ ኣረጋጊጹ። እቲ ዘተ ተወሳኺ ዞባዊ ወጥሪ እናዓበየ ኣብ ዝኸደሉ ዘሎ እዋን ኣብ ቀይሕ ባህርን ወሽመጥ ዓደንን ኣብ ድሕነት ባሕሪ ዘተኮረ ምባሉ ጸብጸባት ሚድል ኢስት ሞሪተን ይሕብር። ዓብደላቲ ሃገሩ ንቀይሕ ባህርን ወሽመጥ ዓደንን ኣህግራዊ ወይ ወታደራዊ ንምግባር ዝዓለመ ፈተነታት ተቐባልነት ከም ዘይብሉ ከምኡ እውን ካይሮ ምስ ክልቲኡ መስመራት ማይ ዝተኣሳሰር ምድላዋት ካብ ገማግም ባሕሪ ዘይኮነ ሃገራት ተሳትፎ ከም ዘይተቐበል ኣስሚሩሉ። ነዞባ ናይ ምውሓስን ምምሕዳር ሓላፍነት ናይተን ምስ ቀይሕ ባህሪ ዝዳወባ ሃገራት ዓረብን ኣፍሪቃን ጥራይ ምዃኑ ኣተሓሳሲቡ። በዚ መንፅድካ ዓብደላቲ ምስ ቀይሕ ባህርን ወሽመጥ ዓደንን ዝዳወባ ቤት ምክሪ ሃገራት ዓረብን ኣፍሪቃን ዝተኣሳስሩ ኣገባባት ንምንቅስቓስ ከቀላጥፍ ፀዊዑ። ኣብ መጀመርታ ናይ ዝወርሒ ኣብ ኣስመራ ኣብ መንጎ ኤርትራን ግብፅን ኣብ ዝተኻየደ ዘተ ተመሳሳሊ መርገፂ ከም ዝወሰዳ ዝዝከር እዩ።
روسيا ኣብ ርእሰ ከተማ ዩክሬን ኬቭ ሲስተማቲክ መጥቃዕቲ ክትፍጽም ከም እትኽእል ኣጠንቂቓ ሩስያ ንወጻእተኛታት ዜጋታት ዲፕሎማስያኛታት ካብ ኬቭ ቀልጢፎም ክወፁ ኣዚዛላ። ዩክሬን ካብ ህንጻታት መንግስትታትን ወታደራዊ ማሕበራትን ቅርሕቑ እውን ተነጊርዎ ኣሎ። እዚ መጠቃቕታ ድሕሪ ምጅማር ኩናት ኣብ ልዕሊ ኬቭ ካብ ዝተፈጸሙ ዓበይቲ መጥቃዕታት ድሕሪ ምፍጻማ ድሕሪ ሒደት መዓልታት እዩ። ሚኒስትር ጉዳያት ወጻኢ ሩስያ እቲ ሓድሽ መጥቃዕቲ ንማእከላዊ ውሳነታት ኮማንድ ፖስትን ዕላማ ዝገበረ ምዃኑ ገሊጹ። እቲ መግለጺ ትካላት ምፍራይ ሰብ ኣልቦ ነፈርቲ እውን ዕላማ ከም ዝግበረሎም ገሊጹ። ሩስያ ኣብ ልዕሊ ዩክሬን መጥቃዕቲ ክትፍጽም ምውሳና ንዲፕሎማስያዊ ማዕጾ ክዓጽዎ ይኽእሉ እዩ ዝብል ስክፍታታት ኣላዓዒሉ ኣሎ። ሩስያ ኣብ ልዕሊ ኣባላት ኪደን ሰሜን ኣትላንቲክ ኔቶ ከይተረፈ ጸቕጢ ክትገብር ከም እትኽእል እውን ምልክታት ኣሎ። ፕረዚደንት ቭላድሚር ፑቲን ነቲ ኣብ ልዕሊ ትካላት ስልጠና መምህራን ሉሃንስክ ዝተፈጸመ መጥቃዕቲ ዝህቦ ናይ ምላሽ ዕነ ምፍዳይ ከም ዝቕጽል ምጥንቃቑ ዝግለጽ እዩ። ሓይሊ ባሕሪ ኣሜሪካ ኣብ ትሕቲ መሬት ኣብ ዓሚቕ ተቐቢሩ ዝነበረ ምስጢራዊ መጻረዪ ነዳዲ ኢራን ኣቃሊዑ። ኣብ ርሑቕ ንኩላትን ኣኽራናዊ ደቡባዊ ኢራን ስላያዊ ሓይሊ ባሕሪ ኣሜሪካ ኣብ ዝተፈላለየ ዓመታት ሓደ ካብ ኣገዳሲ ርኽበታት ኣካይዱ። ኣብ እዋን ስሩዕ ግን ከኣ ኣዝዩ ምስጢራዊ ናይ ምክትታል ተልእኾ ሓንቲ ነፋሪት ሓይሊ ባሕሪ ኣሜሪካ ፒ8 ካብቲ ጽኑዕ ገጽ ከውሒ ዝፍልፍል ዘይተለመደን ክትግምቶ ኣብ ትኽእለሉ ዓሚቕ ሓያል ሙቐት ዘለዎ ቦታ ኬሚካላት ረኺባ እያ። ተወሳኺ ትንተና ብውሕሉል ኣገባብ ተፈጥሮኣዊ ስነ ምድራዊ ቅርጽን ተመሳሲሎም ዝተሓብኡ ታንከራት ንፋስ ኣብ ዘይኣትውሉ ሻምብቆታት ከም ዘለዉ ኣረጋጊጹሎ። ብተወሳኺ ኣብ ገማጋም ባሕራዊ ዑማን ኣብ ጥቓ ንግዳዊ መራኸብ ህንጀራ ከም ተፈጸመ ጸብጻባት ምክትታል ጸጥታ ባሕሪ ይሕብሩ። ስርሒታት ንግዲ ዓባይ ብሪጣንያ ሓንቲ ብታንከራት ኣብ ጥቓ መጻበዪ ሄርሙስ ካብ መሰካት ንምብራቕ ኣስታሱሳ ማይልስ ርሒቑ ዝርከብ ናይ ደገ ፍንጀራ ከም ዘጋጠማ ሓቢራ። ገለ ነዳዲ ታንከራት ናብ ባሕሪ ፈሲሱ ክኸውን ይኽእል እዩ ዝብል እኳ እንተኾነ እታ መርከብ ንሰራሕተኛታት ውሑስ ምዃኖም ናይ መጀመርታ ጸብጻባት ይሕብሩ። ሰመዚ ጠንቅቲ ፍጻሜ ይምርምሩ ከም ዘለዉ እውን ይግለጽ። ኮሎምብያውያን ዕሱባት ብሓደ ኣብ ሕቡራት ኢማራት ዓረብ ዝመደበሩ ኩባንያ ተመልሚሎም ኣብ ሱዳን ግፍዒን ብምፍጻም ንዝኸሰሱ ሓይልታት ዳዕመ ሰሪዕ ንምድጋፍ ወታደራዊ ማዓስከራት ኢማራት ኣቢሎም ከም ዝሓለፉ መርመራታት ትካል ሰብኣዊ ተሓለቕቲ መሰላት ከሲሱ። እዚ ሓድሽ ርኽበት ሂውማን ራይትስ ዎች ኢማራት ዓረብ ነቲ ኣብ እዋን ኩናት ሓድሒ ሱዳን ብወገን ኩናት ዝተሃሰየ ዳዕመ ሰሪዕ ከም እትድግፍ ከቕርብ ዝጸንሐ ክስታት ተወሳኺ መርትዖ ዝህብ ምዃኑ ይግለጽ። ኢማራት ዓረብ ግን ኣብ ግዛእታ ወጻእተኛታት ዕሱባት ወታደራዊ መልሚላ ኣሰልጢና ዝብሉ ክሲ ትነጽጎ። ሚኒስትር ጉዳያት ወጻኢ ሕቡራት ኢማራት ዓረብ ሃገሩ ግዛእታ ንምንማል ስልጠናን ምዋላ ወይ ናይ ዝኾነ ይኹን ግጭት ወጻእተኛታት ወታደራት ንምፍላይ እንተላይ ናብ ሱዳን ክውዕል ኣይተፍቅድን ይብል። ሂውማን ራይትስ ዎች ካብ መጋቢት ክሳብ መስከረም 2025 ምስ ኮሎምብያውያን ዕሱባት ብዝተገበረ ቃለ መሕተት ከምኡን ኣብ ቪድዮታት፣ ምስልታት፣ ቁልፊ ቦታታት ኣጽዋራት ዘለልዩ ጽሑፋት ማሕበራዊ መራኸቢታት ብምትንታን እዚ ነዚ ሓድሽ ጸብጻብ ዘርጊሑ። ኣብ ሱዳን ኣብ መንጎ ሓይልታት ዳዕመ ሰሪዕን ሰራዊት ሱዳንን እናዓረገ ዝኸይ ዘሎ ወጥሪ ስዒቡ ብ15 ሚያዝያ 2023 ናብ ቁልዕ ኩናት ከም ዘምርሐ ዝፍለጥ እዩ። ካብ ሽዑ ጀሚሩ ልዕሊ 150,000 ሰባት በቲ ዓመት ከም ዝሞቱን ልዕሊ 12.9 ሚልዮን ከም ተመዛበሉን ይእመን። ዳርጋ 9 ሚልዮን ኣብ ውሽጢ ሃገር ተመዛቢሎም ይርከቡ። ኣብ ዝሓለፈ ወርሒ ኮንፍሊክት ኢንሳይት ግሩፕ ዝተባሃለ ጉዳያት ጸጥታን ዝትንትን ዝከታተልን ትካል ኣብታ ቅድሚ ሕጂ ብቐንዱ ብዕጡቓት ዳዕመ ሰሪዕ ተታሒዛ ዘላ ምዕራቡ ዞባ ሱዳን ዝኾነት ዳርፉር ተሳትፎ ኮሎምብያውያን ብዕሱባት ወታደራት ምህላው ገሊጹ ነይሩ እዩ። እዚ ጸብጻብ ሂውማን ራይትስ ዎች ድሕሪ ኣብ ዝሓለፈ ወርሒ ናይ ጸጥታ ትንተና ትካላት ኮንፍሊክት ኢንሳይት ግሩፕ ዝተባሃለ መጽናዕቲ እዩ። እዚ መጽናዕቲ እውን ኣብታ ሕጂ ብዓብዩ RSF ተታሒዛ ዘላ ምዕራባዊ ዞባ ሱዳን ዝኾነት ዳርፉር ተሳትፎ ኮሎምብያውያን ዕሱባት ኣጉልዒ እዩ። ፕረዚደንት ኮሎምብያ ጉስታቮ ፔትሮ ዝሓለፈ ዓመት ነቶም ዕሱባት ወታደራት ኣካላት ሞት ክብሎም እንከሎ እቲ ምልመላ ዝሕጋዊ ምስጋር ደቂ ሰባት ክብል ከም ዝገለጾ ይዝከር። ሂውማን ራይትስ ዎች እቶም ዕሱባት ቅድሚ ናብ ዳርፉር ምኻዶም መዕርፎ ነፈርቲ ኢማራትን ሊብያን፣ ጫድን ሶማልያን ከም መተሓላለፊ መስመራት ይጥቀምሉ ከም ዝነበሩ ይገልጽ። ሓደ ዕሱብ ነቲ ትካል ኣብ ዝሃቦ ቃል ኣብ ፓስፖርትና ማሕተም ኣይገበሩልናን ብምባል ብኣቡዳቢ ኣቢሉ ከም ተጓዓዘ ኣመልኪቱ። ኣቲና ወፂና ናብ ወታደራዊ ማዓስከር እትወስደና ዝተዳለወት ኣውቶቡስ እውን ኔራ ክብል ይገልጽ። መርመራታት እቲ ተሓለቕቲ መሰላት ንኣባላት ሰራዊት ኮሎምብያ ዝነበረ ዕላማ ዝገበረ ስራሕ ፈተነ ሰብ ኣልቦ ነፈርቲ ኣብ ኣፍሪቃ ብዝምልከት መዋዕውዒታት ዝዝርግሕ መርበብ ሓበሬታ ኩባንያ ኮሎምብያን ኢማራትን ከም ተሳተፍሉ ይሕብር። እቲ ምስ ፕረዚደንት ኢማራት ዓረብ ርክብ ኣለዎ ተባሂሉ ዝሕመ ኩባንያ ኤሚሬትስ ነቶም ኮሎምብያውያን ወታደራት ኮንትራክተራት ናብ ሱዳን ንምስጋር
መንግስቲ ዝቆጻጽሮ ትሕተ ቅርጺ ከም ተጠቀመ ይኽሰስ። ሂውማን ራይትስ ዎች ብተወሳኺ ኣብ ኣቡዳቢ ዝመደበሩ ኩባንያ ነቶም ናብ ሱዳን ዝተዋፈሩ ኮሎምባውያን ኮንትራክተራት ንዕጡቓት ዳዕመ ሰርዒ ከም ኣጋዝ ሰራዊትን መዳፍዕን ኣብ ሕብረተሰብ ኣልቦ ነፈርትን ኦፕሬተራት ተሽከርከርትን ኣሰልጠንቲ ኮይኖም ዘገልገሉ ታክቲካዊ ቴክኒካውን ልምዲ ብምሃብ ከም ዝቆጻጸሮም ይኸስስ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቁጥፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰሰናዩ።